ፊልምና እንትጅምር፣ ሚያ ትበሃል ጓል የላለየና። ናብ ቤት ትምህርታ ንክትኸይድ እናወፀት ንርእያ ኣለና። ብእውን ድማ ኣብ ቤት ትምህርታ ዝቐርብ ክትዕ ስለ ዝነበራ፣ ኣዲኣ ድማ ተዳሊኺ ዶ ብምባል ትሓታ። ሚያ ድማ ትዳሎ ኣይትዳሎ እቲ ክትዕ ኣይተርፋን እዩ። ሽዑ ድማ ምስ መሓዛኣ ሊሊ ናብ ቤት ትምህርቲ ይኸዳ እሞ፣ ሚያ ድማ ኣብቲ ቤት ትምህርቲ ግልጽ ኢሉ ዝርእያ ሰብ ኣይነበረን። ሚያ ክላስ ምስ ኣተወት ድማ እቲ ተቕርቦ ክትዕ ይበጽሕ እሞ፣ ሚያ ቅድሚ ናብ መድረኽ ምውጻኣ፣ ጆስ ዝበሃል ወዲ ኣጓላት ኩለን ዝፈትውኦ ናብ መድረኽ ወጺኡ ብኮንፊደንስ ይዛረብ። ሚያ እውን ትርእዮ እሞ፣ ሚያ ዓርሳ ምጥርጣር ትጅምር። መሓዛኣ ምስ ኣተባብዓታ ናብ መድረኽ ትወጽእ እሞ፣ ሚያ ካብ ኮፍ መበሊኣ እንትትስእ፣ ናይ ጆሽ ኣፍቃሪቱ ምስ መሓዙታ ብምዃን ብናይ ሚያ ጸጉሪ ትስሕብ። ሽዑ ድማ ሚያ ስለ ዝፈርሐት ምንም ዓይነት ቃል ክትዛረብ ኣይከኣለትን። ብእውን ንላዕሊ የብላ እሞ፣ ካብ ክላሳ ወጺኣ ትኸይድ። ሽዑ ድማ ሚያ ብቐጥታ ስርሓ ናብ ትሰርሐሉ ገዛ እያ ኸይዳ። ናይ ሚያ ኣዲኣ ሄለን ድማ ነቲ ነገር ሰሚዓ ስለ ዝነበረት ንጓላ ተጸናንዓ ትፍትን። ምንም ከይትሓስቢ፣ ምስ መምሃራንኺ ከይደ ክዘራረብ እየ ብምባል ትዛረባ እሞ፣ ሽዑ ድማ ሚያ ኣብ መድረኽ ወጺኣ ንክትዛረብ ከም ዘይሳኸዐላ ትዛረባ። ኣብቲ ሽዑ ሰዓት ድማ ኣዲኣ ንሚያ እነሓጎኺ ደዊላ ነይራ ትብላ እሞ፣ ሽዑ ድማ ብስንባደ እነሓጎኺ ድኺ ዝበልክኒ ትብላ እሞ፣ ኣዲኣ ድማ እወ ትብላ። ኣብ ጂኖቪያ ዝበሃል ሃገር ትነብር እያ በለታ። እነሓጎኣ ቅድሚ ሕዚ ደዊላ ስለ ዘይትፈልጥ ድማ ሚያ ድንግርግር ይብላ። ኣብቲ ሽዑ ሰዓት ድማ እነሓጎኣ ናብቲ ከተማ መጺኣ ስለ ዝነበረት ንሚያ ንምርካብ ደልያ እያ። ኣጋጣሚ እውን ንኣዲኣ ሓደ ሕቶ ትሓታ። ንዓኽን ኣቦይን ዘፋትሐትኪ ንሳ ድያ ትብላ እሞ፣ ኣዲኣ ድማ እነሓጎኣ ኣብኡ ኢድ ከም ዘይብላን ምስ ኣቦኣ ብድሌቶም ከም ዝተፋትሑን ትነግራ። ሽዑ ድማ ሚያ ዘይትፈልጣ እነሓጎኣ ከይዳ ምርካብ ደስ ኣይበላን ነይሩ። ኣዲኣ ግን ንክትኸይድ ትደፋፍኣ እሞ፣ ኣብቲ ዝቕጽል መዓልቲ ድማ ሚያ ካብ ትምህርቲ ንደሓር በቲ ዝተዋህባ ኣድራሻ ናብ እነሓጎኣ ትኸይድ። ኣብቲ ዝዓረፈትሉ ድማ ብጣዕሚ ብዙሓት ዓጀብቲ ነበሩ። ሚያ ድማ ሽዑ ሓሊፋ ናብ ውሽጢ ትኣቱ እሞ፣ እቲ ዘደናግር ድማ ዝሓዘቶ ሻንጣ ይፍትሽዎ። እቲ ሰራሕተኛ ድማ ናይ ሚያ እነሓጎኣ ክሌሩስ ናብኡ እንትመጽእ ድማ፣ እቶም ኣብኡ ዝነበሩ ተላዒሎም ኮፍ የብልዋ። እቲ ምኽንያት ድማ ንግስቲ ስለ ዝኾነት እዩ። ካብኡ እውን ድማ ነቲ ሓሽከራ ሻርሊት ትበሃል ናብቲ ተኽልታት ዘለዎ ሻሂ ክተምጽኣሎም ትዛረባ። ሽዑ እውን ሚያ እነሓጎኣ ንምንታይ ከም ዝደለየታ ትሓታ እሞ፣ ክሌሩስ ድማ ቅድሚ ዝኾነ ነገር ምዝራባ ናይ ክሳድ ብሪ ትህባ። ሽዑ ተቐቢላ ተመስግና እሞ፣ ክሌሩስ ድማ ንከይተጥፍኦ ትዛረባ። ካብኡ እውን ናብቶም ተኽልታት ይኸዳ እሞ፣ ሻሂ ምስታየን ይቕጽላ። ሽዑ ድማ እነሓጎኣ፣ ኣቦኺ ናይ ጀኖቪያ ንጉስ ስለ ዝነበረ፣ እስኺ እውን ድማ ሕዚ ናይቲ ዓዲ ንግስቲ ኢኺ ትብላ። ብእውን ድማ ኣቦኣ ስለ ዝሞተ፣ ንግስቲ ትኸውን ትኽእል እሳ እያ ነይራ። እነሓጎኣ ትዛረቦ ዘረባ ስለ ተደናገራ ድማ፣ ኣትኲራ እናረኣየታ እያ። ሽዑ ድማ ክሎሪስ፣ ናይ ደም ስለ ዘለኪ፣ ነቲ ዓዲ ትመርሕዮ እስኺ ኢኺ ብምባል ትዛረባ። ብእውን ዝተዛረበቶ ስለ ዘይኣመነታ፣ ፍሽኽ ትብል እሞ፣ ብእውን ድማ ብኸመይ ንግስቲ ኮይና ምምራሕ ከም ዘለዋ ንክትመሃር፣ ናብ ጀኖቪያ ንክትኸይድ ተዛረባ። ሚያ ድማ ብስንባደ፣ ኣነ ምንም ነገር ኣይደልን ብምባል፣ ጎያ ካብቲ ግቢ ትወጽእ። ሽዑ ድማ ክሎሪ በታ ጓል ብጣዕሚ ትሓርቕ እሞ፣ ካብቶም ዓጀብቲ ሓደ ድማ፣ ግደፍያ ትረጋጋዕ ብምባል ይዛረባ። ሽዑ ድማ ክሎሪ፣ ኣነ ናይ ሚያ ኣውቲስታ ክትኸውን ደልየካ ኣለኹ ትብሎ እሞ፣ ጆ ድማ፣ ዋላ እኳ ደኣ ብውሽጢ ደስ ኣይበሎ፣ ትእዛዝ ስለ ዝኾነ ግን እሺ እዩ ኢልዋ። ሽዑ ድማ ሚያ ናብ ኣዲኣ ትኸይድ እሞ፣ ብሕርቃን ትዛረባ። ንምንታይ ስለ ኣቦይ ዘይተዛረብክኒ ብምባል ትዛረባ እሞ፣ ሽዑ ድማ ኣዲኣ፣ ንዓኺ ንምሕላው እየ ስለ ኣቦኺ ዘይተዛረብኩኺ ብምባል ትዛረባ። ሚያ ድማ፣ እቲ ነገር ክርዳእ ኣይከኣለን። ሄለን ድማ፣ ንጓላ ኮፍ ብምባል፣ ኣነን ኣቦኽን ዝተፋታሕናሉ ምኽንያት፣ እሱ ናይ ንጉሳት ስድራ ስለ ዝኾነን፣ ኣነ ከዓ ተራ ሰብ ስለ ዝኾንኩን እዩ ነይሩ ብምባል ትምልሰላ። ካብ ኣቦኺ ፈልየ ዘዕበይኩኺ ድማ፣ ኣቦኺ ከምኡ ስለ ዝተመቸዎ እዩ ብምባል ትዛረባ እሞ፣ ሚያ ድማ፣ ኣነ ንኹሉ ሰብ ዕብይቲ እየ ዝመስሎ ትብላ እሞ፣ ኣዲኣ ድማ ትዛረቦ ዘረባ ስለ ዝተደናገራ፣ ማዕጾኣ ዓጽያታ ትኸይድ። ኣብቲ ዝቕጽል መዓልቲ ድማ ክለሪስ ናብ ናይ ሚያ ገዛ ትመጽእ እሞ፣ ምስ ሄሌን ዘረባ ይጅምራ። ሽዑ ድማ ናይ ሚያ ኣባሓጎኣ ንጉስ ንክኸውን ውሑድ ግዜ ምስ ተረፈ እዩ ብሓደጋ ዝሞተ ትብላ እሞ፣ ንሄሌን ከም ዝተዛረበታ ኮይኑ፣ ሚያ ናብቲ ዓዲ ከይዳ ተዘይመሪሓ፣ እታ ዓዲ ኣብ ሓደጋ ከም ትወድቕ ትዛረቦ። ሽዑ ድማ ሄለን ጂኖቪያ ትበሃል ዓዲ ኣብ ናይ ጓላ ዕድል ምውዳቑ ብጣዕሚ የሕዝና። ክሎሪን ድማ ንሚያ 18 ዓመታ ክሳዕ ትመልእ ክትጽበያ ኣይትኽእልን። ሕዚ ከምህር ኣለኒ ብምባል ትዛረባ እሞ ሽዑ ድማ ሚያ ናብ ትምህርታ ንምኻድ ትወጽእ። ንክሎሪስ ምስ ረኣየታ ይድብራ እሞ ተመሊሳ ንኽትድቅስ ትውስን። ሄለን ድማ ቅድሚ ምእታዋ ንክትዛረባ ትነግራ እሞ ሚያ ድማ ኣነ ዝሰምዐኩም ነገር የለን ኢላ ትምልሰለን። ሽዑ ድማ ክሎሪስ ንሚያ ዋላ ኩሉ ነገር ኣይትድለይ፣ ንግዚኡ ግን ንዓኺ ወሲደ ናብ ሚድያ ከፋልጠኪ እየ ብምባል ትዛረባ። ሚያ እውን ድማ ንግስቲ ምዃን ኣይትደልን ነይራ። ሽዑ ድማ ክሎሪስ ደድሕሪኣ ብምኻድ ክተእምና ትፍትን። ሽዑ ግን ሚያ ክትዛረባ ስለ ዘይትደሊ ገዚኣ ትዓጹ። ብኡ እውን ድማ ብኸመይ ንግስቲ ምዃን ከም ዘለዋ ተምህራ እሞ ንማንም ሰብ ከዓ ከም ዘይትዛረብ ቃል ትኣትወላ። ሽዑ ድማ ተስማዕሚዐን ክሎሪን ሚያን ካብ ገዛ ይወፅኣ እሞ ሽዑ ድማ ወሲዳ ንሚያ ሚያ ንጆን ተላለዮ። ጆ ድማ ሓድሽ ናይ ሚያ ኣውቲስታ ኮይኑ እዩ። ንእሽተን ምስ ተጓዓዙ ድማ ሚያ ንጆ ንምንታይ ኣብ ቅድሚት ዘሎ ባንዴራ ዘይተወርዶ ትብሎ እሞ ጆ ድማ እዚ ክወርድ ኣይኽእልን፣ ምኽንያቱ ኣብ ዝደለኽዎ ቦታ ጠጠው ንከብል ይሕግዘኒ እዩ ይብላ። ሚያ ድማ ኣብ ናይ ሊሊ ገዛ ጠጠው እንተብል መሓዛኣ ድማ ብማኪና ብምምጻኣ ትግረም እሞ ሽዑ ድማ ሊሊ ስለ ዝተደናገራ ናብ መርዓ ዲና ወይስ ናብ ትምህርቲ ኢላ ትዛረባ። ሊሊ ድማ ንሚያ ማኪና ካበይ ኣምጺእኺ ኢላ እንትሓታ ሽዑ ድማ ሚያ ኣነ ኣይኾንኩን እነ ሓጎይ እያ ኣምጺኣትለይ ትብላ እሞ ሚያ ካብ ማኪና እናወረደት ተምሃሮ ክርእይዋ ስለ ዘይትደሊ ካብቲ ቤት ትምህርቲ ርሕቕ ኢላ ጠጠው ንከብለላ ንጆ ትዛረቦ። ሚያ ብጎኒ ላናን መሓዙታን ክትሓልፍ ከላ ነቲ ናይ መድረኽ ዝነበረ ብምስትዋስ ይስሕቕዋ ነበሩ። ሚያ ድማ ትስከፍ ስለ ዝነበረ ተሸፊና እያ ትሓልፍ ነይራ። ኣብ ናይ ስፖርት ፕሮግራም ሰዓት ድማ ሚያ ነቲ ኳስ ምውቃዕ ስለ ዝኣበያ ናብ ኣሰልጣኒኦም ትድርብዩ። ሊሊ ድማ ምስ ኣቦኣ ናይ ድራር ፕሮግራም ስለ ዝነበራ ንሚያ ትነግራ እሞ ብኡ እውን ምስ ኣቦኣ ኣይትስማዕምዕን ስለ ዝነበረ ሽዑ ድማ ሚያ ዋላ ዝኾነ ይኹን ኣቦኺ ምሳኺ እዩ ዘሎ ትብላ። ካብኡ እውን ሚያ ማኪናኣ ስለ ዝተበላሸወት ናብ ጽገና ትኸይድ እሞ እቲ በዓል ሞያ ድማ $400 ከም ዘድልያ ይዛረባ። ሚያ ድማ ክንድኡ ዝኣክል ገንዘብ ስለ ዘይብላ ነዚ ናብ ማሰለስ ዝረኣያ ናይ ሊሊ ሓዋ ድማ ጥራሕ ዘድሊ ኣቕሓ ግዝእለይ እምበር ባዕለይ ከዕርየልኺ እየ ይብላ። ሽዑ ድማ ሚያ ምንም ኣይትጨነቕ ብምባል ገዲፋቶ ትኸይድ እሞ ናይቲ ጽገና በዓል ሞያ ድማ ይሕጭጨሉ። ቃል ከም ዝኣተወቶ ድማ ሚያ ናብ እናሓጓኣ ትኸይድ እሞ ክሎሪስ ግን ዋላ ብዙሕ ስራሕ ይጽናሓ ሚያ እንትመጽእ ግን ብኸመይ ንግስቲ ከም ትኸውን እናምሃረታ እያ። ጆ ድማ ብኸመይ ከም ትጭፍር እናምሃራ እዩ። ሽዑ ድማ ንሊሊ ትህባ ሰዓት እናቐነሰ እናመጸ እዩ። መብዛሕትኡ ሰዓት ድማ ናብ እናሓጎይ ክኸይድ እየ እናበለታ እያ ትኸይድ። ክሎሪስ ድማ ንናይ ሚያ ጸጉሪ ዝምሽጥ ሓደ ፓውሊ ዝበሃል መሻጢ ጸጉሪ ትቖጽረላ እሞ ጸጉራ ምስ ኣዐረያን ሜክኣፕ እውን ምስ ገበረላን ሚያ ብጣዕሚ ደስ ትብል ንግስቲ እያ ትመስል። ሚያ ድማ ከም ዝተለመደ ማኪናኣ ሒዛ ንሊሊ ክትወስዳ ትመጽእ። ናይ ሊሊ ሓዋ ድማ ማኪንኡ ተበላሽዋቶ ስለ ዝነበረ ምስኦም ንክኸይድ ይውስን። ማኪና ምስ ኸፈተ ንሚያ ይርእያ እሞ ብጣዕሚ ይስንብድ። ሊሊ እውን ምስ ረኣየታ ድማ ብጣዕሚ እያ ሰንቢዳ። ኣብ ማኪና ውሽጢ ምስ ኣተው ንድሓር እውን ንሚያ ብትኹረት ትርእያ ነበረት። ብኡ እውን ድማ በቲ ዝሓዘቶ ሓድሽ ቦርሳ ምቕላድ ትጅምር እሞ ሚያ ብናይ መሓዛኣ ሕጫጨ ትሓርቕ እሞ ከይሓሰበቶ ድማ ንብዓት ብንብዓት ትኸውን። ኣብቲ ቤት ትምህርቲ ምስ በጽሐት እውን ጆ ንሚያ ይጽውዓ እሞ ንምንታይ ኢኺ ትነብዒ ብምባል ይሓታ። ሚያ ድማ ምንም ከም ዘይኮነ ትዛረቦ እሞ ሚያ ነቲ ጸጉራ ተምሃሮት ክርእይዋ ስለ ዘይትደሊ ኮፍያ ትገብር። ሊሊን ሚያን ምቁያቑ ይጅምራ እሞ ሊሊ ድማ ዝሓባእኽኒ ነገር ኣሎ እንታይ እዩ ትብላ እሞ ሚያ እውን ኩሉ ነገር ትነግራ። ሊሊ ድማ ብናይ መሓዛኣ ንግስትነት ብጣዕሚ ትሕጎስ። ብኡ እውን ድማ ሚያ ንሊሊ ብምሽጥር ንኽትሕዞን ንከይትዛረብን ትዛረባ እሞ ኣብ ክላስ ምስ ኣተዋ ድማ ላና ትበሃል ጓል ንሚያ ኮፍያ ከም ዝገበረት ንመምህሮም ትዛረቦ እሞ እቲ መምህር ድማ ናይቲ ቤት ትምህርቲ ሕጊ ስለ ዝኾነ ኮፍያኣ ንክተውልቕ ይዛረባ። ኮፍያኣ ምስ ኣውጽኣቶ ድማ ናይ ጸጉራ ኩነታት ዝረኣዩ ደቂ ክላሳ ሕዚ እውን ክሕጭጭላ ይፍትኑ። ሊሊ ድማ ንሚያ ትሕግዛ እሞ ነቶም ተምሃሮ ኣፎም ንክሕዙ ትገብሮም። ካብ ቤት ትምህርቲ እንትምለሱ ድማ ሚያ ከም ዝተለመደ ናብ እናሓጓኣ ትኸይድ። ክሎሪስ ድማ ንሚያ ኣብ ቅድሚ ሰባት ብኸመይ ክትዛረብ ከም ዘለዋ እናምሃረታ እያ። ሓደ ንግሆ ሚያ ናብ ቤት ትምህርታ እናኸደት እናሃለወት ኣብ ቤት ትምህርታ በሪ ብጣዕሚ ብዙሓት ጋዜጠኛታት ነበሩ። ንሜያ ምስ ረኣዩ ድማ ኩሎም ፎቶ ምስኣል ይጅምሩ እሞ መምህራና ድማ ብጨርቂ ሸፊኖም ናብ ውሽጢ የእትውዋ። ናብ ቢሮ ምስ ኣተወት ድማ ስለ ሚያ ተሓቲሙ ዝወፀ ጋዜጣ የርእይዋ። ብዙሕ እውን ከይጸንሑ ድማ ናይ ሚያ ኣዲኣን እናሓጓኣን ይመጻ። ናይ ሚያ መንነት መን ከም ዝተዛረበ ምጽናዕ ይጅምራ እሞ ብዙሕ ከይጸንሐ ግን እቲ ጸጉሪ መሻጢ ተጸዊዑ እንትሕተት ኣነ እየ መንነታ ዝተዛረብኩ ኢሉ ይዛረብ። ናይ ሚያ ኣዲኣን እናሓጓኣን ድማ ስለ ሚያ እናተጨቓጨቓ መጺኡ ነይሩ እዩ። ሊሊ እውን ንመሓዛኣ ትረኽባ ትኸይድ እሞ ኣብ ቤት ትምህርቲ ብጣዕሚ ተፈላጢት ከም ዝኾነት ትነግራ። ሊሊ ክሕስባ ዝኸኣለ እሱ ዘይኮነ ካሊእ ነገር እዩ ነይሩ። ሚያ ድማ ብጣዕሚ ትናደድ እሞ ንጆ ንግስቲ ኣይደሊ እንተኢለኸ እንታይ እየ ዝኸውን ብምባል ትዛረቦ። ጆ ድማ ንግስቲ ምዃን ግዴታኸ እዩ፣ እቲ ስራሕ ግን ዘይክትሰርሒ ትኽእሊ ኢኺ ብምባል ይዛረቦ። ሚያ እውን ብኸመይ ጎበዝ ንግስቲ ከም ትኸውን ትሓቶ እሞ ሽዑ ድማ ጆ ዝኾነ ነገር ተዘይፈቲንክዮ ከይትርድእ እዩ ኣይትኽእልን ይብላ። ካብ ውሑዳት መዓልታት ንድሓር ሓደ ምድላው ይግበር እሞ ናይ ጅኖቭያ መራሕቲ ምስ ሚያ ንክላለዩ ይግበር። እሶም ድማ ሚያ ኣይደልን ኢላ ክትገድፈሎም እዮም ዝደልዩ። ምኽንያቱ ድማ እታ ንግስቲ ኣይደሊ እንተኢላ እቲ ንግስና ንኻልእ ሰብ እዩ ዝዘዋወር። ኣብቲ ናይ ድራር ፕሮግራም ድማ ሚያ ብጣዕሚ ብዙሕ ጥፍኣት ተጥፍእ። ብኡ እውን ድማ ከይፈለጠት ነቲ ሓደ ወይተር ጠሊፋ ተውድቖ እሞ ክሎሪስ ድማ ብጣዕሚ ተሓፍር። እቶም ኣጋይሽ ከዓ ይስሕቁ እሞ ሽዑ ድማ ከይፈተወት ፍሽኽ ትብል። ሚያ ድማ ብዝገበረቶ ጽቡቕ ስምዒት ይስምዓ ኣይነበረን። ኣብቲ ዝቕጽል መዓልቲ ሚያ ንእናሓጓኣ ትረኽባ እሞ ስለ እቲ ናይ ምሸት ይቕሬታ ትሓታ። ክሎሪስ ድማ ሽዑ ሽግር የብሉን፣ ኣነ እውን ድሕሪ ብዙሕ ጥፍኣት እየ ናብዚ ዝበጻሕኹ ብምባል ትዛረቦ። ክሎሪስ ድማ ንሚያ ትምህርቲ ከም ዘይብለንን ብሓባር ጽቡቕ ግዜ ንክሕልፋን ትዛረቦ። ሚያ ድማ ካሊእ ስራሕ የብልክን ድኺ ኢላ እንትሓታ፣ ክሎሪስ ድማ ኩሉ ፕሮግራም ንዓኺ ኢለ ገዲፈዮ ኣለኹ ብምባል ትዛረቦ። ብኡ እውን ድማ ናብዛ ከተማ ከተዛውርኒ ኢኺ ትብላ። ሚያ ድማ ብናተይ ማኪና ኢና ክንዛወር ትብላ እሞ ክልቲአን በይነን ብምዃን ካብ ገዛ ይወጻ። ሚያ ድማ ሽዑ ናብ ዓቐበት ማኪና ምዝዋር ስለ ዝኸበዳ ናብ ድሕሪት ብምኻድ ሓደ ናይ ህዝቢ ማኪና ትገጩ። ሽዑ ድማ ፖሊስ ይመጽእ እሞ መዘወሪ ፈቓድ ስለ ዘይነበራ ናብ ፖሊስ ጣብያ ሒዝዋ ንክኸይድ ይዛረብ። ክሎሪስ ድማ ንግስነታ ብምጥቃም ሚያ ማንም ከም ዘይወስዳ ትዛረብ እሞ ብጽባሒትኡ ሚያ ናብ ቤት ትምህርቲ እንትኸይድ ብዙሓት ህፃውንቲ ኣብ ደፍተሮም ንክትፍርመሎም ይሓትዎ። እታ ንሚያ ትሕጭጨላ ዝነበረት ላና ድማ ብሚድያ ቃለ መሕተት እናተገበረላ እዩ። ኣነ ናይ ሚያ ቀረባ መሓዛኣ እየ እናበለ እናተዛረበት ነበረ። ሽዑ እውን ናይቲ ቤት ትምህርቲ ጽቡቕ ወዲ ናብ ሚያ ይመጽእ እሞ ምስ ላና ከም ዝተባኣሱን ንሚያ ድማ ከም ዝፈትዋን ይነግራ። ሚያ ድማ ትፈትዎ ስለ ዝነበረ ሽዑ ንሽዑ እያ ተስማዕሚዓቶ። ብኡ እውን ድማ ጎይያ ብምኻድ ንናይ ሊሊ ሓዋ ማይክል ኣፍቃሪ ከም ዝሓዘ ትዛረቦ። ሽዑ ድማ ማይክል ንሚያ ይፈትዋ ስለ ዝነበረ ብጣዕሚ ይሓዝን እሞ ቀጺሉ እውን ቀዳም ይበጽሕ። ሚያ ክዳውንታ ብምቕያር ትዳሎ እሞ ንኣዲኣ ሄለን ድማ ብኸመይ ነቲ ወዲ ከም ዝፈተየቶ ተደናጊርዋ እዩ። ምኽንያቱ እዚ ወዲ ናሕረቓ ከም ዝውዕል ትፈልጥ ነይራ እያ። ሚያ ናብ ቆጸሮኦም ትኸይድ እሞ ምስ ጀጅ ጽቡቕ ግዜ ምሕላፍ ይጅምሩ። ግን ከዓ ሽዑ ብናጽነት ክትዘናጋዕ ኣይከኣለትን። እቶም ጋዜጠኛታት ንሚያ እናተኸታተሉ ፎቶ ይስእልዋ ነበሩ። ብኻልእ ወገን ድማ ሊሊ ናይ ባዕላ ሚድያ ስለ ዝነበራ ሚያ ክትመጽእ እያ ብማለት እናተጸበየት ነበረት። ብዙሕ ምስ ተጸበየት ድማ ስለ ዝሰልቸዋ ተስፋ ቆሪጻ ገዲፋቶ ትኸይድ። በዓል ሚያ ድማ እቶም ጋዜጠኛታት እስካዕ ዝኸዱ ኣብ ሓደ ገዛ ኮፍ ኢሎም ነበሩ። እቶም ጋዜጠኛታት የለውን ኢሎም ብምሕሳብ ድማ ምስ ጆሽ ንምስዕዓም ጽግዕ ትብል። ሽዑ እውን የለውን ኢሎም ብምሕሳብ ካብቲ ገዛ እንትወጹ እቶም ጋዜጠኛታት ድማ ፎቶ ምስኣል ይጅምሩ። ሽዑ ድማ ሚያ ጆሽ ከም ዝጸውዖም እንትረዳእ ሓሪቓ ገዲፋቶ ትኸይድ። ላናን መሓዛኣን ድማ ሚያ ክዳና እናቐየረት እናሃለወት ነቶም ጋዜጠኛታት ብምጽዋዕ ንሚያ የሕፍርዋ። ሚያ ድማ ሓፊራ ናብ ገዛኣ ካብ ተመለሰት ንደሓር ኣብ ኣዲኣ ብምሕቋፍ ምንባዕ ትጅምር። ኣብቲ ዝቕጽል መዓልቲ ድማ ሚያ ዝሰኣልዋ ብጋዜጣታት ተሓቲሙ ስለ ዝነበረ ኪሎሪ ድማ ብጣዕሚ እያ ሓሪቓ። ብኡ እውን ድማ ብኸመይ ናይ ንጉሳት ዘርኢ ኮይንኺ ብኸመይ ከምዚ ዓይነት ጥፍኣት ተጥፍኢ ብምባል ትቑጣዓ እሞ ሚያ ድማ ብጣዕሚ ስለ ዝሓረቐ ኣነ ንግስቲ ክኸውን ኣይደልን እየ ትብላ እሞ ሽዑ ድማ ኪሎሪ ብጣዕሚ ጽቡቕ ገይርኺ ኢላ ትምልሰላ። ብኡ እውን ድማ ሓደ ዝተዳለወ ፕሮግራም ስለ ዝነበረ ንክትኣቱ ፈቓድ እንተሓታ ተደሊኺ ክትኣቱ ትኽእሊ ኢኺ ብምባል ትዛረቦ። ሜያ ምስ ወፀት ጆ ይመጽእ እሞ ብጣዕሚ ትጸዓን እያ ኣለኺ ይብሎ። ክሎሪስ ድማ ኣብቲ ፕሮግራም ከም ዘሕፈረቶ ትዛረቦ እሞ ካብኡ እውን ክሎሪ ሜያ ንፍዕቲ ንግስቲ ክትኸውን ዶ ይመስለካ ብምባል ትሓቶ እሞ እሱ ድማ ብጣዕሚ ጎበዝ ክትኸውን እያ ብምባል ይምልሰላ። ኣብቲ ዝቕጽል መዓልቲ ሜያ ናብ ቤት ትምህርቲ ምስ ኸደት ንመሓዛኣ ሊሊ ይቕሬታ ተሓታ። ሊሊ ድማ ብጣዕሚ ኣሕሪቓታ ስለ ዝነበረ ኣብቲ ፕሮግራም ዘይምቕራባ ጥራሕ ዘይኮነ ናይ ሓዋ ልቢ እውን ሰይራቶ እያ። ደጋጊማ ዋላ ይቕሬታ ተሓተተታ ግን ሊሊ ምቁያቕ ጠጠው ክተብል ኣይከኣለትን። ሜያ ድማ ብሕርቃን እንኳዕ ደስ በለኪ፣ ኣነ ካብዚ ንድሓር ንግስቲ ኣይኾንኩን ትብላ እሞ ሊሊ ድማ ነዚ ምስ ሰምዐት ንእሽተን ትዝሕል። ግን ከዓ ዓብዪ ፕሮግራም ስለ ዘሎ ንሊሊ ናብኡ ትጋብዛ። ኣብ ናይ ስፖርት ፕሮግራም ድማ ጆሽ ብተደጋጋሚ ንሜያ እንትቕልደላ ሜያ ድማ ብጣዕሚ እናሓረቐት ትመጽእ። ብእውን ድማ በቲ ኳስ ተወቕዖ። ማይክል ድማ ናይ ሜያ ማኪና ጸጊኑ ናብ ገዛ ይመጽእ እሞ ሜያ ድማ ነቲ ኣጋጣሚ እሱ ብምጥቃም ንማይክል ይቕሬታ ተሓቶ። ብእውን ድማ ኣብቲ ፕሮግራም ንኽርከብ ተሓቶ እሞ እሱ ድማ ንምንታይ ከም ዝዓደመቶ ይሓቶ። ሜያ ድማ ኣብቲ ሰዓት እሱ ምሳኻ ብሓባር ምዃን ስለ ዝደሊ እየ በለቶ። ማይክል ግን ሽዑ ንምኻድ ፈቓደኛ ከም ዘይኮነ ይዛረቦ። ሜያ እውን ብጣዕሚ የሕርቓ እሞ ኣብቲ ዝቕጽል መዓልቲ ሜያ ምስ ብዙሓት ቆልዑ ኣብ ዘለውዎ ኮፍ ትብል እሞ ላና ትርእያ። ንሜያ ምሕራቕ ትጅምር እሞ ሽዑ ድማ ብጣዕሚ ትሓርቕ። ሽዑ ድማ ሜያ በቲ ሒዛቶ ዝነበረት ክሬም ኣብ ክዳና ትሕብሰላ። ሜያ ካብ ቤት ትምህርቲ እንትምለስ ድማ ክሎርስ ኣብ ገዛ ኮፍ ኢላ ትጸንሓ እሞ ናይ ኣቦኣ ዝነበረ ደፍተር ትህቦ። ሽዑ ድማ ሜያ እቲ ደፍተር መፍትሕ ከም ዘለዎ ትረዳእ እሞ እቲ መፍትሕ ድማ እቲ ቅድሚ ሕዚ ዝሃበታ ናይ ክሳድ ብሪ እዩ ነይሩ። ብእውን ድማ ክሎሪስ ሓሪቓ ዝተዛረበታ ነገር ኩሉ ይቕሬታ ተሓታ። ብእውን ድማ ንፍዕቲ ዝኾነት ንግስቲ ከም ትኸውን ትዛረቦ። ሽዑ ድማ ሜያ ኣነ ደጊመ ንግስቲ ክኸውን ኣይክእልን፣ ምኽንያቱ ከሕርቐኪ እየ ትብሎ። ክሎሪስ ድማ ኣባኺ ብጣዕሚ ዓብዪ ተስፋ እዩ ዘለኒ ትብላ እሞ ሽዑ ድማ ሜያ ምንም ኣይተዛረበታን። ክሎሪስ ምስ ከደት ድማ ሜያ ናብ ክፍላ ጎይያ ብምእታው ናይ ኣቦኣ ደፍተር ትኸፍቶ። ካብቲ ደፍተር ውሽጢ ድማ ሜያ ዘይረኣየቶ ሓደ መልእኽቲ ዝሓዘ ወረቐት ይወድቕ። ሽዑ ግን ሜያ እታ ድማ ኣብ ልዕሊ እቲ ወረቐት ኮፍ ኢላ ስለ ዝነበረት ኣይረኣየቶን ነይራ። እቲ ፕሮግራም እውን ይበጽሕ እሞ እታ መተሓባበሪት መን እዩ ንሜያ ዘምጽኣ ብምባል ትሓትት። እቲ ወዲ ድማ ኣዲኣ ሒዛታ ትመጽእ እያ ትብላ እሞ እቲ ዝገርም ነገር ግን ናይ ሜያ ኣዲኣ ሄለን ሽዑ መጺኣ እያ ነይራ። መን ከም ዘምጽኣ እውን ዝፈልጥ ኣይነበረን። ጸኒሑ እውን ጆ እንትግንዘብ ሜያ ክትጠፍእ ስለ ዝደለየት እያ ምስ ኣደይ ክትመጽእ ዝበለት ይብል እሞ ብእውን ድማ ሽዑ እውን ሜያ ኣብ ገዛ ውሽጢ ኣቑሑታ እናኣከበት እናሃለወት እቲ ወረቐት ትረኽቦ እሞ እቲ ወረቐት እውን ኣቦኣ ዝጸሓፎ እዩ ነይሩ። እሱ ድማ ይብጻሕ ናብ ሜያ እዩ ዝብል ነይሩ። ሜያ ድማ እቲ ወረቐት ምስ ኣንበበ ክትጠፍእ ዝሓሰበቶ ተቋረጾ። ብእውን ማኪናኣ ትሕዝ እሞ ናብቲ ፕሮግራም ንምኻድ ትውስን። ሜያ ድማ ዝገበረቶ ነገር ይቕሬታ ንምሕታት ንማይክል ፒዛ ትሰደሉ። ይቕሬታኣ ስለ ዘሐጎሶ ድማ ናብቲ ፕሮግራም ይኸይድ። ኣብቲ ፕሮግራም ድማ ክሎሪስ ንሜያ ጆ ሒዝዋ ክመጽእ እዩ ብምባል ትሓስብ። ጆ ንሜያ ንምእላሽ ናብ ገዛ እንትኸይድ ንባዕላን ማኪናኣ ናብቲ ገዛ ኣይነበሩን። ኣብኡ ብምኻድ ድማ ነቲ ጎረቤታ ሜያ ናበይ ከም ዝኸደት ይሓቶ እሞ እቲ ሰብ እውን ሜያ ናብ ዝኸደትሉ ኣንፈት የመላኽቶ። ናይ ሜያ ማኪና ድማ ኣብ መንገዲ ትበላሸዋ እሞ ተስፋ ብምቑራጽ ጠጠው ተብላ። ኣብቲ ሰዓት እሱ ድማ ጆ የርክባ እሞ ናብቲ ፕሮግራም ሒዝዋ ይኸይድ። ብእውን ክሎሪስ ንሜያ ተላለያ እሞ ሜያ ኣብ መድረኽ ብምዃን ዘረባኣ ትጅምር። እቲ ናይ ንግስነት ማዕረግ ንኽትቕበልን ስርሓ እውን ንክትጅምርን ኣብቲ መድረኽ ትዛረብ። ክሎሪስ እውን ድማ ሽዑ እቲ ኪያራ ንሜያ ትህቦ። ካብኡ እውን ድማ እቲ መሻጢ ጸጉሪ ይጽዋዕ እሞ ንሜያ የጸባብቓ። ማይክል እውን ኣብቲ ፕሮግራም ይጸንሕ እሞ ንሜያ የሐጉሳ። ብሓባር እውን ድማ ይጭፍሩ። ካብ መዓልታት ንድሓር ድማ ሜያ ምስ እናሓጓኣ ናብ ጅኖቭያ ትኸይድ። ን15 ዓመታት ተራ ሰብ ኮይና እናነበረት ነይራ እያ። ኣብ መወዳእታ ግን ንግስቲ ኮይና እያ። ታሪኽና እውን ኣብዚ ይውዳእ። ፊልምና ዝተመቸወኩም ድማ ላይክን ሳብስክራይብን ብምግባር ቤተሰብ ኩኑ።